بتعامي مدن قزينا أو كتما لمتا نامد فعطيت فندي بهالو زملا دما أو كتما لمتا ساعة شعنتي أروح 5 دقيقة أو كأول الشري صاروا بتا أو نحط المسين ويدما برتا برد نسرح نموعل نورا نامد فعطيت مالتيو بزتوخنا من قد استنخاخا تفنجر له أو سبب دما حيال صالح حرقة بصح اللي بالو كابتم نورتي يسمع له أو تاري دما كملسي يغني لي ሚመቸን ጌታቸው ነው አሉ። ጌታቸው ፕሬዝዳንት ሆነ። ጌታቸው በፍጹም አንፈልግም ብሎ አባረሩና ሚመቸን ታደሰ ነው አሉ። ታደሰ ተመረጠ። አሁን ደግሞ ታደሰ ሲባረር እንጠብቃለን። እኛ ሰው አልመረጥንም። መራጭ እነሱ ናቸው። መርጠው የማይስማማቸው ታስታውሳላችሁ። በሐዋሳው ጉባኤ በመጀመሪያው ለውጥ ላይ ችግር ነበር። በሐዋሳው ጉባኤ 100% የቲፒኤልኤፍ ማዕከላዊ ኮሚቴ ድምጽ ሰጥቶ ከመረጠኝ በኋላ በሁለት ወር ሶስት ወር ደግሞ አልተስማማውም። ራሱ መርጦኝ ማለት ነው። አሁን ያለውም እንደዛ ነው። እኛ በጀት እስካሁን እንለቃለን፣ ማክሲመም ሰፖርት እናደርጋለን። የተበላሸ በአቅም ጠግነናል። የኛ ፍላጎት ትግራይ ክልል ተጨማሪ ውጊያ አያስፈልግም። ዓላማ የለውም። ትግራይ የሚደረግ ውጊያ ዓላማ የለውም። ሰላም ዝኸበርኩምን ፍትዋትን ቤተሰብና እዚ ቻናል ከመይ ትኾኑ ለመውን ከም ትልሙድ ብዝተፈላለዩ ዛዕባታት መጽእኩም ኣለኹ። ቅድሚ ግን እዚ ቻናል ንኽዓቢ እዚ ቪድዮ ድማ ናኻለት ንኽበጽሕ ላይክ፣ ሼር፣ ኮመንት ብዓቢ ድማ ሳብስክራይብ ብምግባር ጀምርዎ። ዋና መንግስቲ ጊዜያዊ ምምሕዳር ትግራይ ጀነራል ታደሰ ወረደ ካብ ትግራይ ወፂኦም አዲስ ኣበባ ከም ዝኣተዩ ተፈሊጡሎ። ትእማሊ ምሸት ሰራዊት ሓራ መሬት ከተማ ኣጉላዕ ተቆጻጺሩ ከም ዝሓደረ እውን ተፈሊጡሎ። መቐለ ተኹሱ ከም ዝነበረን ጽርግያታት ተዓጽዮም ከም ዝነበሩን እውን ካብቲ ከተማ ዝረኸብናዮ ሓበሬታ እዩ። ብኣርመሰሳእ ግእፋ ከም ዝተጀመረ እውን ተፈሊጡሎ። ሓድሽ ፖለቲካዊ ውድብ ስምረት ሓድሽ መግለጺ ከም ዘውፅእ ተፈሊጡሎ። እዚኦም ካልኦቶም እናባኹም ክነብለልኩም ኢና እስካብ መወዳእታ ሓቢርኩምና ክትጸንሑ ዕድመና እዩ። ውድብ ዲሞክራሲያዊ ስምረት እቲ ትማልን በቀደም ትማልን ኣብ ክልል ትግራይ ከተማ መቐለ ኣጋጢሙ ዝነበረ ሰላማዊ ሰልፍን ተኹስ ዝተመልኦ ሓድሽ ውጥረትን ኣመልኪቱ እዋናዊ መግለጺ ከም ዘውፅእ ተፈሊጡሎ። እቲ መግለጺ ድማ ከምዚ ዝስዕብ ክነቕርበልኩም ኢና። ሰኣን ብቑዕ ስትራቴጂካዊ ኣመራርሓን ዝምዕብል ናይ ቃልሲ ኣንፈትን ኣብ መከራ ዝርከብ ህዝቢ ትግራይን ዘጉህየን ዘጣዓሶን ውድብና ስምረት ህዝቢ ትግራይ ኣቲዎ ካብ ዘሎ ደልሃመ ዘውፅእ ኩሎም ብዝተወደበ መልክዕ ይኹን በቢ ዘለዎ ይቃለሱ ዘለው ደቂ ትግራይ ይህን ሚሂን ተባሂሎም እንትዛተዩን ኩሉ ዓይነት ዓቕሞም ብምእካብ ሓቋፋይ መሰጋገሪ ምምሕዳር እንትምስረትን ነዚ ስዒቡ ኣብ ቀጻሊ ጉንቦት ዝሳለጠ ሃገራውን ክልላውን መረፃ ህዝቢ ብዘይስኸፍታን ፍርሕን ዲሞክራሲያዊ ናይ ምምራፅ መሰሉ ተጠቒሙ ይኹኑን እዮም ዝበሎም መራሕቲ መሪፁ ህዝባዊ መንግስቲ እንትጣየሽ ጥራሕ እዩ ዘላቒ ናይ ህዝብና መሰረታዊ ሕቶታት መልሲ ክረኽቡ ዝኽእሉ ኢሉ ይኣምን። እዚ እምነ ኩርናዕ ቃልስና ዝምዘነሉን ውሕስቲ ምዕበልትን ምዕረይትን ትግራይ ንምፍጣር ኣብ ዝጀመሮ ጉዕዞ እቲ ቀዳማይ ስድሪ እዩ ክብል ተገሊጹሎ። እቲ ጉጅለ ድሕሪ ደጊም ትግራይ 360 ዲግሪ ኣይትኸብብን እያ ኢሉ ብኢደ ወነኑ ምስራዓት ሻዕብያ ተሻሪኹ ፀረ ህዝብን ፋሽስታዊ ኣተሓሳስባን ተላፊኑ ስምምዕ ፕሪቶርያ ጥሒሱ መስርሕ ፖለቲካዊ ጽምዶ ዝተኣተወት ጉጅለ ሎሚ ንትግራይን ህዝባን ኣብ ዝኸፍአ ፀገም መንቀራቕሮ ኣእቲዋ ይርከብ። እዚ መርኣያ ድሕረትን ጉሕለትን ዝኾነ ሓይሊ መኸተና ሓንሽሽዎ ዓቕምታትና ትግራይ በቲኑ ትግራይ ናብ መንገዲ ሕንፍሽፍሽ ክትጥሕን ዝገበረ ጉጅለ እውን መንገዲ ቁልቁለት ጉዕዞ ብምቕጻል ትግራይ ናብ ኣዝዩ ዝኸፍአ ዓዘቕቲ ንምእታው ጉዕዞ ኣጠናኺሩ ቀጺሉሎ ክብል ገሊጹሎ። እዚ ጉጅለ ኣብ መኸተ ብዝፈጸሞ ጥፋት ኣብ ሓጺን መጺን ኣብ መዓድንን መሬትን ተዋፊሩ ዝካየድ ዘረፋን ጉሕለትን ከምኡውን ካልኦት ዝፈጸሞም ገበናትን ተሓታትነትን ከም ዝስዕብ ብምስጋእ መንገዲ ሰላም ተሓሲሙ ብህይወት ዘጋታት ጠላዕ ክጻወት እንትንቀሳቐስ ይርከብ። ወግሕ ፀብሐ ሕቶ ፍትሕን ተጠቃሚነትን ንዘለዎም ሰራዊት ይኹን ካልኦት ክፋላት ሕብረተሰብ ፀረ ቃንዛ መልስታት ካብ መሃብ ሓሊፉ እዚ ዝበሃል ፍታሕ ከምፅእ ኣይከኣለን ክብል ነቒፍዎ ኣሎ። ኣብ ሰራዊት ትግራይ ኣብ መንግስቲ ሰራሕተኛታትን ኣብ መንእሰይ ኣካላት ፍትሒ ሲቪክ ማሕበራት ሚድያን ዲያስፖራን ወዘተ ዝካየድ ዘሎ ዓፈናን ናይ ፀረ መንግስቲ ፀረ ዲሞክራሲያዊ ተግባራትን ሓደ መርኣያ ጉዕዞ ጥፋት ናይቲ ጉጅለ እዩ። ካብዚ ሓሊፉ ሕዚ ድማ ናብ ሙሉእ ፋሉልነትን ስርዓት ጭካና ኣትዩ ኩሉ ንምግባት ሓይሊ ዝሓወሰ ምንቅስቓሳት ጀሚሩ ኣሎ። ትኽክለኛ ሕቶታት ሰራዊት ትግራይ ጉዕልዋ ብምግባር
ጥፋት ትግራይ ብናይ ንፋስ ፍጥነት ከቃላጠፍ ይገብር ከም ዘሎን እዚ ብሽምጽምዶ ከካይዶ ጸንሐ ዳንኬራ ኩናት ናብ መፍሎ መፈንቅለ መንግስት ተሰጋጊሮ ስርዓት ሻዕብያ ከም ሞዴል ወሲዱ ኣብ ትግራይ ንምክታል ይሰርሐለው ወድብ ስምረት ሕተታት ህዝቢ ሰላማውን ሕጋውን መንገዲ ክምለሱ ከም ዝግባእ እናተቃለሰ ጸኒሑን ይቃለሱን ዘሎ ይኹን ዳ ኣንበረ ድሌትን ባህገን ሰራዊት ትግራይ ማለት ሕቶ ሓይልታት ጸጥታ ትግራይ ይኹን ሕቶ ሓይልታት ሰላም ትግራይ ተመሳሳሊ ናይ ሰላምን ዲሞክራሲን ናይ ፍትሓውን ተጠቃምነትን ሕቶ ስለ ዝኾነ ብህጹጽ መልሲ ክረኽቡ ይግባእ ናይ መምህራንን ካልኦት መንግስቲ ሰራሕተኛታትን ከምኡውን ብክፋላት ሕብረተሰብ ዝለዓል ዘለዉ ሕቶታት እውን በተመሳሳሊ ብእዋኑ ክምለሱ ዝነበሮምን ሕዚ እውን ብህጹጽ ክምለሱ ከም ዘለዎም ውድብ ስምረት ይኣምን ክብል ገሊጹ ኣሎ። እዚ ከም ዘሎ ኮይኑ ኣብ ልዕሊ ሰራሕተኛታት መንግስቲ ይበጽሕ ዘሎ ጭቆና በደል ጥሕሰት መሰላትን ብሰንኪ ጉጅለ ድሕረትን ንሱ ዝመርሐ መንግስትን ይኸትልዎ ዘለዎ ዓይነት መርፍ ዝጠፍኦ አካይዳ ምዃኑ ተረዲኦኹም ነዚ ስርዓት ንምውጋድ ኣብ ዝግበር ህዝባዊ ተቃውሞታት እጃምኩም ከተበርክቱ ውድብ ስምረት በዚ አጋጣሚ ጻውዒቱ የቀረብ ክብል ተናጊሩ ኣሎ። ፌደራል መንግስቲ እውን ኣፈላላይት ብሰላማዊ ሕጋዊ መንገዲ ንምፍታሕ ዝገብሮ ዘሎ ጻዕሪ ውድብ ስምረት ንኢድ እዩ። ይኹን እምበር ብምኽንያት እቲ ጉጅለ ይኸተሎ ብዘሎ ጻሕታራይ አካይዳ ብሰንኪ ነቆፂነ ድርሕስ ከይከውን ህዝቢ ካብቲ ጉጅለ ብዘይፈለየ ኣንፈት ብተግባር ባጀት ይኾነ ንህዝቢ ዝጠቅሙ ካልኦት መሰረታዊ ሸቐጣት ብጅምላ ምእጋድ ናይ ህዝቢ ማሕበራዊ ቁጠባዊ ህይወት ክናገዝ ስለ ዝግበር መንግስቲ ፌደራል ነዚ ጉዳይ ብጥንቃቐ ደጊሙ ክሪኦን ህዝቢ ብዘይጎድእ ካልኦት መማረፅታት ክጥቀም ከም ዝግባእ ድማ ዲሞክራሲያዊ ስምረት ይሓትት ክብል ሕቶ ኣቕሪቡ ኣሎ። ኣብ መወዳእታ ኣብ ትግራይ ጋጢሙ ዘሎ ኩሉ መዳዊ ቅልውላው ፍታሕ ንኽረክብ ሰላም ህዝብና ናብ ንቡር ክምለስ ሃለዋት ድሕነትን ህዝቢ ትግራይ ብዘላቕነት ክረጋግፅን ስምምዕነት ፕሪቶርያ ብሙሉእነት ክትግበር ብፍላይ ተፈናቐልቲ ናብ መረበቶም ክምለሱ ዝተጀመረ ከይዲ ንክቃላጠፍ ብድምር ሓቋፋይ መሰጋገሪ ምምሕዳር ብህፁፅ ንክምስረት ዝምልከተኩም ኣካላት ብፅሒትኩም ክትፃወቱን ድጋፍኩም ክትገልጹን ውድብ ስምረት ጻውዒት የቕርብ። መላእ ህዝብን ሓፋሽ ደለይቲ ለውጢ ድማ ብፍላይ ነዚ ድሕር ጉጅለ ኣብ እንግዳዓ ህዝብና ክእለ ሓቢርኩምና ኩሉ መዳይ ቃልሲ ክትገብሩና ጸዋዕና ኣብ ትግራይ ዘለው ጸገማት ይለዓሉ ዘለው ሕሳት ንምፍታሕ ኣብ ዝግበር ምንቅስቃስ ከም ውድብ ሓቢርና ከም እንቃለስ ክንገልጽ ንፈቱ ክብል ሓድሽ መግለጺ ከም ዘውፅእ ተፈሊጡ ኣሎ። ጊዜያዊ መንግስቲ ጀነራል ታደሰ ወረደ አዲስ አበባ ከም ዝኣተየ ተፈሊጡ ኣሎ። ከተማ መቐለ ናብ ሎሚ ዘወግሕ ሙሉእ ተለይቲ ብተኽሲ ክትሽበር ሓዲራ ከም ዘላ ይፈለጥ እዩ። እቶም ነዚ ዘቀናበሩ ሓውሓልቲ ዝንቆጡ ናይ ደም ጉጅለ እውን ኣንፈቱ ዝሒቱ ካብ ዓቕሞም ንላዕሊ ኮይኑ ንባዕሎም ከይበልዑ ዓብዪ ስጋት ፀሒሎም ንዑስባቶም ጀነራላት ናይ ቆልጡፍ ኣድሕኑና ኣውያት ቀሪቦም ኣለዉ ክብል ተፈሊጡ ኣሎ። ብኻሊእ ዜና ድማ ኣብ ደጀን ቢሮ ተኸቢቡ ዝነበረ መንግስቲ እቲ ክልል ብሕጓ በሪ ሸሊኹ ብምውፃእ ካብቲ ተደጊስሉ ዝነበረ ናይ ሞት ደግስ ብተኣምር ኣምሊጡ ኣዲስ ኣበባ ኣትዩ ክበሃል ክብል ተፈሊጡ ኣሎ። ጀነራል ታደሰ ወረደ ቅድም ክብል ተጋዳላይ ጌታቸው ረዳ ቅድሚ ሕጂ ዝበፅሖ ጸገም ኣባየ እውን ክበፅሕ ይኽእል እዩ ኢሉ ዋላ እኳ እናገመተን ተጸንሐ ብኸምዚ ብቕልጡፍ መልክዕ ክኸውን ዘይተጸበየ ነገር ከም ዝኾነን ብቕልጡፍ ድማ ካብዚ ዓዲ ወፂኡ ኣዲስ ኣበባ ክኣትዎ ከም ዝተገደደን እዩ ተፈሊጡ ዘሎ። ኣርምስሳ ኣብ ወረዳ ቀይሕ ተኽሊ ምልሻታት ገፊፋ ናብ ቃልሲ ኢና ኣብ ዓዲ ዕንቅርቲ ዝበሃል መሰልጠኒ ከም ዝኣተው ተፈሊጡ ኣሎ። ሰራዊት ሓራ መሬት ትግራይ ኣብ ከተማታት ትግራይ ኣብ ዝተፈላለዩ ቦታታት ኣትዮም ሓዊ እናቀጸሉ ከም ዝሓደሩ ተፈሊጡ ኣሎ። ብፍላይ ድማ ሰራዊት ሓራ መሬት ኣብ ኣጉልዓ ኣትዮም እቲ ጽርግያ ሓዊ ብምንዳድን ብምቅጻልን ዝሓውዚ ምውላዕ ሽግሓርነት ከም ዝኾነ እዮም ተናጊሮም ዘለዉ። ካብዚ ሕጂ ህዝብና ከይትጭናቕ ከይተሳቐቕ ኣቲናልካ ኢና ኢሎም መልእኽቲ ከም ዘሕለፉ ድማ ተፈሊጡ ኣሎ። ክቡራትን ፍትዋትን ተኸታተልትና ድማዓን ዝበልናዮም ዛዕባታት ክሰምዑም ዝጸንሐኹም ነይሮም። እስካብ መወዳእታ ሓቢርኩም ናብ ምጽናኹም እናመስገንኩ ቅድሚ ምውጻእኹም ግን እዚ ቻናል ንኽዓቢ እዚ ቪድዮ ድማ ናብ ካልኦት ንክበጽሕ ላይክ ሼር ኮመንት ብዓቢ ድማ ሳብስክራይብ ከይገበርኩም ከይትወፁ